سلام زي خبركم تهاتلتي بين تي في نلوم حموس إسران حدن ترستدالو على توزينات تحزلكم مسيلخو كموترون نخت كتاتلون عند عدمكم بقدام من تهرس زينا غازيتኛ تلفزيون تግራይ ዝነበረ በጥይት ተቀቲሉ ሱዳን ምስ ኢትዮጵያ ናብ ኩናት ናይ ምእታው ድሌት ከም ዘይብላ ግን ከአሽራፍ መሬት ከም ዘይተባ ፍሊጣ ሱዳን ዶብናት ሒሳብ ክትኣቱ ዝተበጽሐ ስምዕ የለን ክብል ሚኒስትር ጉዳያት ወጻኢ ኢትዮጵያ አፍሊጡ ፕሬዝዳንት አሜሪካ ጆ ባይደን በትራምፕ ንዝጸደቁ ፖሊሲታትን ውሳኔታትን ክቅይር ከም ዝጀመረን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ጋዜጠኛ ቴሌቪዥን ትግራይ ዝነበረ በጥይት ተቀቲሉ ዳዊት ከበደ ቅድሚ ናብ ትግራይ ቲቪ መምጹ ምስታባ አዲስ አበባ እትርከብ መንግስታዊ መደበር ቴሌቪዥን ኢትዮጵያ ንሓያሉ ዓመታት ድሕሪ ምስራሕ ካብ ኢትዮጵያ ቴሌቪዥን ድሕሪ ምስንባቱ ድማ ባዕሉ ዝውነኖ ናይ ትግርኛ መጽሔት ብምስልዳእ ንሒደት ዓመታት ተጸኒሑ ድሕሩን ምስ ትግራይ ቲቪ ተጸንቢሩ ኣብ አዲስ አበባ ዝነበረ ቤት ጽሕፈት ይሰርሕ ነይሩ ቀጽሉ ኸኣ ናብቲ ኣብ መቐለ ዝርከብ ቀንዲ መደበር ትግራይ ቲቪ ተሰጋጊሩ ጋዜጠኛ ዳዊት ኣብ ዝቀረባ መዓልታትዩ ናብቲ ብሰንኪ ኩናት ኣብ ሕዳር ጀሚሩ ተቋሪጹ ጽንሐ መደበር ቴሌቪዥን ትግራይ ዝተመለሰ ሰራዊት ፌደራል ንርእሰ ከተማታት ክልል ዝኾነት መቐለ ድሕሪ ምቁጻሮም ፈነወነ ምጅማር ኩሎም ጋዜጠኛታት ናብ ስርሖም ክምለሱ መጽዋዕታ ቀሪብሎም ካልኦት ሰራሕተኛታት ተመደበር ከም ዝብሎ ዳዊት ነቲ መጽዋዕታ ተቐቢሉ ናብ ስርሑ ድሕሪ ምምላሱ ሰለስተ መዓልታት ቅድሚ መቕታሉን ተፈቲሑ ብዛዕባ ማእሰርቱ ግን በሰመዚ ኣይተረጋገጸን እቲ ግዜያዊ መንግስቲ ንጋዜጠኛታት ፕሮፌሽናል ሰኣልትን ብምርካብ ከዘረርቦም ዝጸንሐ ኮይኑ ዳዊት ሓደ ካብኦም ይኽብል ሓደ ካብቶም ጋዜጠኛታት ንቢቢሲ ተዛሪቡ ኣብ ትሕቲ ቁጥጥር ሰራዊት ፌደራል እትርከብ ከተማ መቐለ ኣብታ ከተማ ታውጅ ዘሎ ካብ ዕራርቦ ፀሓይ ክሳብ ወጋሕታ ሰዓታት እቶቶ ጸኒዑ ከም ዘሎ ይፍለጥ ኣብ ትግራይ ቲቪ መሳርሕቱ ንቢቢሲ ከም ዝሓበሮ ምስ ካልኣዩ ኣብ ዓዲ ሓውሲ ዝተባሃለ ከባቢ ናይታ ከተማዩ ተቐቲሉ ተረኺቡ ሰራሕተኛታት ቀይሕ መስቀል ንሬሳታቶም ከም ዘልዓልዎን ንመሳርሕቱ ከም ዝሓበሩን ጽብጻባት ሓቢሮም ሰመዚ መንግስቲ ዛጊት ብዛዕባ ትቕትል ዝሃቦ መግለጺ የለን ሓላፊ ጸጥታ ግዜያዊ ምሕዳር ክልል ትግራይ ዝኾናቶ ዋልታ ሓረጎት ብዛዕባቲ ዘጋጠመ ፍጻመ ክሳብ ሕጂ ሓበሬታ ከም ዘይብሉን ዝርዝር ሓበሬታ ምስ ረኸበ መልሲ ክህብ ምዃኑን ሓቢሩ ሓደ ስሙ ክትቀዝ ዘይደለየ መሳርሕቲ ጋዜጠኛ ዳዊት ንቢቢሲ ኣብ ዝሃቦ ሓበሬታ እቶም ግዳያት ብጥይት ከም ዝተሃርሙ ተዛሪቡ ይኹን እምበር እቲ ሓበሬታ ብሰመዚ ጸጥታ ትኽልል ኣይተረጋገጸን እቲ ካልኣይ ሰቡን ሓውን ካልእ ጋዜጠኛ ቴሌቪዥን ትግራይ ምዃኑ ተገሊጹ ሱዳን ምስ ኢትዮጵያ ናብ ኩናት ናይ ምእታው ድሌት ከም ዘይብላ ግን ከአሽራፍ መሬታ ከም ዘይትህብ አፍሊጣ ሉላዊት ቤት ምኽሪ ስግር ሱዳን ፕሬዝዳንት ሌፍተናንት ጀነራል አብዱል ፈታህ አል ቡርሃን ሀገሩም ጎረቤታዊ ኢትዮጵያ ኮነ ምስ ካልእ ናብ ኩናት ናይ ምእታው ድሌት ከም ዘይብላ ግን ከአሽራፍ መሬታ ከም ዘይትህብ አፍሊጡ አገልግሎት ዜና ሱዳን ሱና ከም ጽብጽቦ አልቡርሃን ነዚ ዝበለ ምስል ዓለወት ወታደራት አዝስቲ ኣብ ዝገብሩ ዘተዩ ሱዳን ሕጋዊ ረብሓ ብዝሕሉ መንገዲ ነቶም በሰራዊት ዝተታሐዙ ቦታታት ከም መሬታ ናብ ዝቁጽር ስምዕነትን ክበጽሕ ድሌት ከም ዘሎ ሌፍተናንት ጀነራል አልቡርሃን ሓቢሩ እቲ ሕጂ ሰራዊት ሱዳን ሒዝዎ ዘሎ መሬት ግዛት ሃገር ምዃኑ ዘመልከተ ጀነራል አልቡርሃን እቲ ሰራዊት ነዚ ስጉምቲ ዝወሰደ ኣብ ሱዳን ምስ ዘሎ ፖለቲካዊ ሽሙኝታታት ብዝተገበረ ሙሉእ ምውዳድ ከም ዝኾነ ረዲኡ ኢታማዦር ሹም ሰራዊት ምክልኻል ኢትዮጵያ አገልግሎት ዜና ኢትዮጵያ ብዝሃቦ መብርሂ መንግስቱ ነቲ ምስ ሱዳን ዘጋጠመ ድዋዊ መስሓብ ብሰላም ክፈትሕ እምበር ናብ ኩናት ናይ ምእታው ድሌት ከም ዘይብሉ ሓቢሩ ነይሩ ኣብ ቀረባ እዋን በደረጃ ወታደራዊ ኣዘዝቲ ክልቴን ሃገራት ነቲ ዘጋጠመ ወታደራዊ ወጥሪ ዝምልከት ዝርብ ክካየድ ቆጽራ ከም ዝተሓዘ ድማ ገሊጹ ቅድሚ ሎሚ ኣብ መንጎም ዝፍጠሩ ዝነበሩ ደዋዊ ጸገማት ብሰላም ይፍትሑ ምንባሮም ብምዝኻር ከዓ እቲ ናይ ሕጂ ግን ምትእትታው ሳልሳይ አካል ብምህላው ተጸገም ከስፋፍሕ ክኢሉ ክብል ተዛሪቡ ኣብቲ ጉዳይ ኢዱ ከም ዘእተው ዝጠቐሱ ሳልሳይ አካል ግን ስሙ ኣይነጸረን እቲ ተግባር ብመንጽር ክልቴን ሃገራት ዘለውን ምሕዝነት ክረኣይ ግን ከሎ ካብ ሱዳን ትጽቢት ዘይግበር ዝሕዝን ተግባር ይኽብል ገሊጹ ሰራዊት ሱዳን ዶ ብጥሒሶም ናብ ኢትዮጵያ ምእታዎም ብድሕሪት ኮይነቲ ናይ ሕንጸት ዓብ ግድብ ህዳሰን ምትእዋል ዝሰርሕ ሳልሳይ ወገን ከም ዘሎ አመልኪቱ ሱዳን በሳልሳይ አካል ንዝተዳለወ መጻወድ ኩናት ናብ ጎንዲ ብምግዳፍ ብዘተን ምፍታሕ ድሉቲ ክትኸውን ኣለዋ ኢሉ ኢታማዦር ሹም ብርሃኑ ጁላ ሱዳን ዶብናት ሒሳብ ክትኣቱ ዝተበጽሐ ስምዕ የለን ክብል ሚኒስትሪ ጉዳያት ወጻኢ ኢትዮጵያ አፍሊጡ
ሱዳን ደቡብ ኢትዮጵያ ጥሕሳ ክትኣቱ ይኹን መሬት ክትሕዝ ዝተበጽሐ ስምዕ ከም ዘየለዎ ብቃል ሚኒስትሪ ጉዳያት ወጻኢ ኣምባሳደር ዲና ሙፍቲ ትማሊ ኣብ ዝሃቦ ጋዜጣዊ መግለጺ ገሊጹ። ኣብ ደቡብ ክልቴን ሃገራት ንጸጥታ ዝዘርግ ምንቅስቓስ ከይህሉ ካብ ሓላፍነትና ናብ መንግስቲ ሱዳን ሓደራ ተባሂሉ ነይሩ እዩ ዝብል ኣምባሳደር ዲና ሙፍቲ ዶብና ሰጊርኩም ሃገርና ሓልውልና ሒዝኩሞ ጽንሑ ዝብል ግን ኣይኮነን ኢሉ። ሓላፊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ሱዳን ሰራዊታ ናብ ደቡብ ዘጸጋዓትሉ ምኽንያት ብናይ ቀዳማይ ሚኒስትር አብይ ኣሕመድ ሕቶን ፍቓድን ኢሉ ዝብል ጸብጻብ ኣብ ዝሓለፈ ሰሙን ወፂኡ ነይሩ። ኣምባሳደር ዲና ሙፍቲ ነዚ ኣባሃላ ኣመልኪቱ ክዛረብ እንከሎ ሕልሚ እዩ ድሕሪ ምባል እዞም ኣጥፋእቲ ጉጅለታት ደብኩም ተጠቂምኩም ናባና ክትኣቱ ምባልን ንዑ መጺኡኩም ነቲ ቅድሚ ሕጂ ዘይተጠረርን ከምዚ ዘለው ይጽናሕ ተባሂሉ ን100 ዓመታት ዝጸንሐን ዶብናትና እዩ በሉ ማለት ድዩ ኣይኮነን ክብል ገሊጹ። ነዚ ማእከል ዝገበረ ኣብ መንጎ ላዕለዎት ሓለፍቲ ዝተበጽሐ ስምዕ ኣሎ ዝብል ኣባሃላ ሓሶት ምዃኑን ኣምባሳደር ዲና ሙፍቲ ሓቢሩ። መንግስቲ ኢትዮጵያ ሒዝዎ ዘሎ መርገጺ ሱዳን ካብቲ ኣብ ክልል ትግራይ ግጭት ምስተላዕለ ድሕሪ 3 መዓልታት ብዘይ ኣገባብ ዝሓዘቱ ቦታታት ትውጻእ እምበር ዝርብ ይጅምር ከም ዝበለ እቲ ኣምባሳደር አብርሂ። ሚኒስትር ዜና ሱዳን ቅድሚ ሒደት ሳምንታት ምስ ሮይተርስ ኣብ ዝገበሮ ቃለ መሕተት ሰራዊት ሃገሩ መሬትና እዩ ኢሉ ካብ ዝኣምንሉ ነቲ ዝበዝሐ ክፋል ከም ዝቆጻጸሮን እዚ ኸኣ ነግፈረግ ዘይብል ስጉምቲ ምዃኑን ምግላጹ ይዝከር። ንክልቴን ሃገራት ንምሽምጋልን ንምትዕራቕን ብዙሓት ጻዕሪ የካይድ ምህላው ዝገለጸ ኣምባሳደር ዲና ሙፍቲ ነተን ሃገራት ነመስግን ይኹን እምበር ንሕና እምቢ ኣይበልናን ንዘራረቢና ንብል ዘለና እቲ ዘቐመጥናዮ ቅድመ ኩነት ግን ቅድም ናብቲ ዝነበርኩሞ ተመለሱ ዝብል እዩ ነይሩ ኢሉ። በቲ ኣብ ደቡብ ሱዳን ኢትዮጵያን ዘሎ ምስሓብ ዝተሻቐለ ሕቡራት ኢማራት ዓረብ ብመንገዲ ሚኒስትሪ ጉዳያት ወጻኢ ኣብ ዘውጽኦቶ መግለጺ ክልቴን ሃገራት ጉዳይን ብሰላምን ልዝብን ክፈትሓ ጽዊዓ። ኣምባሳደር ዲና ሙፍቲ ንሱዳንን ኢትዮጵያን ዘተኣሳሰረን ብዙሕ ነገር ከም ዘሎ ብምግላጽ ጥቕምታት ናይ ክልቴን ሃገራት ይተኣሳሰሩ ክንብል ከለና እቲ ግጭት ንክልቴን ሃገራት እዩ ካሴን እንተኾነ ንክልቴን ሃገራት ኣብሊዖም ኣብ መንጎ ዝረብሑ ሳልሳይ ወገን ከም ዘሎ ንፈልጥ ኢና ክብል ሓቢሩ። ኣምባሳደር ዲና ሙፍቲ ነቲ ሳልሳይ ወገን ዝብሎ እኳ እንተዘይጠቐሶ ካብዚ ዕግርግር ክልቴን ሃገራት ዝጥቀሙሉ ኣሎ ብምባል እቲ ግጭት ናብ ሱዳን ድሌት ከም ዘይኮነ ገሊጹ። ኣምባሳደር ዲና ሙፍቲ ነቶም ኣጥፋእቲ ሓይልታት ዝበሎም ሓይልታት ብደቡብ ሱዳን ከይኣትዉ ብምባል ምስቲ ሃገር ብዘለዎም ምቅራብ ኣብ ግምት ብምእታው እምነት ኣንቢሮ ምንባሮም ጠቒሱ። መንግስቲ ፌደራል ኣብ ልዕሊ መንግስቲ ሱዳን እምነት እምበር ብድሕሪት ክወጋእና እዮም ዝብል ሓሳብ ኣይነበሮን። እቲ ዘጋጠመ ግን ኣንጻር እቲ ዝሓሰብናዮ ኢሉ። እቲ ካልእ ኣብቲ ጋዜጣዊ ምግላጽ ዝተላዕለ ጉዳይ ግድብ ህዳሴ እዩ። ድሕሪ ኢትዮጵያ ካብዚ ግድብ እትኸስብ ሱዳን እያ ዝብል ኣምባሳደር ዲና ሙፍቲ እቲ ግድብ እምነ መሰረት ክግበሮ እንከሎ ካብ 3 ሃገራት ኢትዮጵያ ሱዳንን ግብፅን ዝተዋጽአ ነፃ ዓለም ለኻዊ ጉባኤ ጉጅለ ሰሙያ እቲ ግድብ ክኽተሎ ዝኽእል ኣሉታዊ ነገር እንተሃልዩ መጽናዕቲ ኣካይዶም ዝኾነ ዝኽተሎ ነገር ከም ዘየለ ኣብ መደምደምታ ምብጽሖም ኣዘኻኺሩ። እቲ ግድብ ኣብ ልዕሊ ሱዳን ከጋጥም ዝኽእል ዕልቕልቕን ሓደጋን ዝገትእን እቲ ሃገር ሕሱር ቀረብ ኤሌክትሪክ ንኽትረክብ ዘኽእላን እዩ ዝብል እቲ ኣምባሳደር ካብዚ ብተወሳኺ ሕርሻዊ እቶት ዘበርክትን ድበት ንኽትጸርግ ተውፅኦ ዝነበረት ወጻኢታት ዝዕቅብን ምዃኑ ገሊጹ። እቲ ዘልዕልዎ ዘለዎ ሱዳን ናቶም ኣይኮነን ንኻልእ ኣካል ወኪሎም እዮም ዝሰርሑ ዘለዎ ኸኢሉ። ብወገን መርገጺ መንግስቲ ኢትዮጵያ ዝተቐየረ ነገር ከም ዘየለ ዝገለጸ ኣምባሳደር ዲና ሙፍቲ እቲ ስሉሳዊ ዘተን ምምላእን እቲ ግድብን ተተሓሒዙ ከም ዝቕጽል ተዛሪቡ። ፕሬዝደንት ኣሜሪካ ጆ ባይደን ብትራምፕ ንዝጸደቑ ፖሊሲታትን ውሳነታትን ክቕይር ጀሚሩ። ፕሬዝደንት ጆ ባይደን ቃለ መሓላ ፈጺሙ ናብ ቤት መንግስቲ ካብ ዝኣቱ ኣብ ውሽጢ ሰዓታት ነቶም ቅድም ክብል ብዶናልድ ትራምፕ ዝጸደቑ ቀንዲ ፖሊሲታት ክቕይር ጀሚሩ። መበል 46 ፕሬዝደንት ኣሜሪካ ኮይኑ ዝተመረጸ ባይደን ዛጊት 15 ዓበይቲ ውሳነታት ፈሪሙሎ። እቲ ቀዳማይ ከዓ ቅልውላው ኮሮና ቫይረስ ንምግታእ ኣብ ዝውሰድ ስጉምቲ ይጥምት እዩ። ካልኦት ዝተቐየሩ መርገጽታት ምሕዳር ፕሬዝደንት ነበር ዶናልድ ትራምፕ ምስ ለውጢ ክሊማን ጉዳይ ስደተኛታትን ዝተተሓዘን እዩ። እቲ ፕሬዝደንት ትማሊ ረቡዕ ቃለ መሓላ ኣብ ዝፈጸመሉ እዋን ንዝመረጽዎን ዘይመረጽዎን ንኹሎም ኣሜሪካውያን ፕሬዝደንት ኮይኑ ከም ዘገልግሎም ቃልኣት እዩ። ኣብቲ ስነ ስርዓት ድማ ኣብ ዝተፈላለዩ እዋናት ፕሬዝደንት ኣሜሪካት ኮይኖም ዘገልግሉ ባራክ ኦባማ፣ ቢል ክሊንተንን ጆርጅ ቡሽን ተረኺቦም ነይሮም። ነቲ ዘጋጠመና ቅልውላው ክንፈትሕ እንተኾይና ዝባኽን ግዜ ኣይክህሉን ክብል ብትዊተር መልእኽቲ ኣሓሊፉ ነይሩ። ድሕሪ ቃለ መሓልኡ ናብ ቤተ መንግስቲ ዘምርሐ ዝነበረ ባይደን ስጉምትታት ከም ዝውሰዱ ብምሕባር ስጉምትታትና ነቶም ብምሕዳር ትራምፕ ዝሰዓቡ ጉድኣታት ንምቕያር ዘይኮነስ ንሃገርና ናብ ቅድሚት ክንወስድኣ ንምጅማሩ ይኽብል ንውሳኔታቱ ዝሓዘ
መግለጺ እቶም ስጉምትታት ከዓ ካብቲ ኣብ ኣሜሪካ ምኽንያት ሞት ልዕሊ 400,000 ሰባት ዝኾነ ለበዳ ኮሮና ቫይረስ ከም ዝጅምር ተገሊጹ ኣብ ኩሎም ኣብያተ ዕዮን ትካላትን መንግስቲ መሸፈኒ ኣፍን ኣፍንጫን ምግባር ኮነ ኣካላዊ ርሕቀት ምህላው ግድን ክፍጸም ዘለዎ ተግባር ክኸውን እዩ ሓድሽ ቤት ጽሕፈት ቆይሙ ነቲ ለበዳ ኣብ ምቅላስ ዝግበር ምንቅስቓስ ከተሓባበር ከምኡውን ነቲ ኣሜሪካ ካብ ኣባልነት ውድብ ጥዕና ክትወፅእ ብምምሕዳር ትራምፕ ተወሲኑ ዝነበሩ ውሳነ ክእረም ናብ ስራሕ ከም ዝኣቱ ተፈሊጡ ኣሎ ዋና ጸሓፊ ሕብራት ሃገራት አንቶኒዮ ጉንተሮስ ነቲ ኣሜሪካ ምስ ውድብ ጥዕና ዓለም ሓቢራ ክሰርሕ ዝቕጽል ውሳነ ዘሎ ድሌት ናብ ዝነበሩ ክምለስ ተወሰነ ብፍጹም ኣገዳሲ ክብል ከም ዝገለጾ ወሃቢ ቃሉ ስቴፈን ዱጃሪክ ሓቢሩ ባይደን መምሕዳሩ ነቲ አንጻር ለውጢ ክሊማ ዝግበር ቃልሲ ቀዳምነት ከም ዝህብ ቃል ኣትዩሎ ሃገሩ ናብቲ ናይ 2015 ስምዕ ክሊማ ፓሪስ መሊሳ ክትኣቱ ኣብ ዝግበር ውሳነ ድማ ፈሪሙ ኣሜሪካ ብውሳነ ትራምፕ ኣብ ዝሓለፈ ዓመት ካብቲ ስምዕ ሙፃእ ይዝከር ነቲ ኣዝዩ ኣዘራራቢ ዝኾነ ገዚፍ መተሓላለፊ ነዳዲ ትቦ ኪስቶን ኤክስኤል ፓይፕላይን ዝተዋሃበ ፍቃዱን ባይደን ከም ዝሰርዞ ተፈሊጡ እቲ ትቦ መተሓላለፊ ነዳዲ ካብ ካናዳ ናብ ኣሜሪካ ዝበፅሑ ኮይኑ ንነዊሕ ዓመታት ካብ ተጣበቕቲ ሓለዋ ከባቢን ኣሜሪካውያን ተቃውሞ ክቀርበሉ ጸኒሑ እዩ ባይደን ነቲ ውሳኑ ብዝምልከት ኣብቲ ኣብ ዝመጽእ ዓርቢ ናብ ቀዳማይ ሚኒስትር ካናዳ ጃስቲን ትሩዶ ዝገበሮ ፈላሚ ናይ ቴሌፎን ዝርብ ምስ ተቀዳማይ ሚኒስትር ክዝተየሉ ምዃኑ ፕሬስ ሴክሬታሪ ዋይት ሃውስ ጄን ሳኪ ገሊጻ እቲ ናይ ብሕቲ ውልቂ ትካል ፋይናንስ ዝገበሩ ትቦ ነዳዲ ክሳብ $8 ቢልዮን ወጻኢ ይግመት መዓልታዊ ከዓ 830,000 በርሚል ድፍድፍ ዘይተጻረየ ነዳዲ ካብ ኣልቤርታ ካናዳ ናብ ናብራስካ ኣሜሪካ የመሓላልፍ ምስ ጉዳይ ስደተኛታት ብዝተሓዘ ባይደን ነቲ ምሕዳር ትራምፕ ምስ ሜክሲኮ ኣብ ዘራኽብ ዶብ ንዝህነፅ መንደቕ ዘድሊ ገንዘብ ንኽለቅቕ ዘውፅኦ ህዙፅ ኣዋጅ ኣልዒልዎ ኣሎ ኣብ ገለ ሙስሊም ሃገራት ተነቢሩ ዝጸንሐ እገዳ መገሻውን ሰሪዝዎ ካልኦት ውሳነታቱ ድማ ንማዕርነት ዓሌትን ጾታን ከም ዝጥምቱ ተፈሊጡ ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለዝጸናሕኩም ብልቢ መስኪን ሰናይ ንዓኹም